ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ሎሚ ሓሙስ 20 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ሓድጉ። ቅድሚኡ ግን ሓበሬታ ኣሎና። ሓበሬታ ብዛዕባ ምስራቕ ሂላል ወርሒ ሸዋል። ሂላል ወርሒ ሸዋል ሎሚ ሓሙስ 29 ሮምዳን 1444 ሂጅርያ፣ ማለት 20 ሚያዝያ 2023 ክስረቕ ትጽቢት ይግበር። ሂላል ወርሒ ሸዋል ኣብዚ ዕለት እዚ እንተሰሪቓ፣ ዒድ ጽባሕ ዓርቢ 21 ሚያዝያ ይኸውን። ምስራቓ ምስ ዘይረጋገጽ ግን፣ ዓርቢ 21 ሚያዝያ መዛዘሚት ወርሒ ሮመዳን ተቖጺራ፣ ዒድ ቀዳም 22 ሚያዝያ ይውዕል። ስለዚ ሓሙስ ምሸት ማዕከናት ዜና ንከታተል። ማእከላይ ቤት ጽሕፈት ኢፍታን ኢስላማዊ ጉዳያትን ኤርትራ። ደጊመ ንምክትታልኩም ብኽብሪ እናዓደምኩ፣ ፈለማ ግን ብቀንዲ ነጥብታቱ ክፍልም። ኣብ ዞባ ደቡብ ጽፉፍ ስታትስቲካዊ ስርዓት ሓበሬታ ንምውዳድ ይስራሕ ኣሎ። ምምሕዳር ዞባ ማእከል ዓቕሚ ኣባላቱን ትካላዊ ኣተሓሳስባኦምን ንምብራኽ ዘካየዶ ጻዕሪ ብዝለዓለ ከም ዝቕጽሎ ገሊጹ። ኣብ ኣፍዓበት ኣብ ትግባረ መደባት ልምዓትን ጥሙር መኸተን ተዘትዩ። ኣብ ዜናታት ወጻኢ፣ ኣብ የመን ብሓደጋ ጽቕጥቅጥ ብውሕዱ 78 ሰባት መይቶም። ኣሜሪካ 325 ሚልዮን ዶላር ዝዋግኡ ተወሳኺ ወታደራዊ ደገፍ ንዩክሬን ከም እትህብ ኣፍሊጣ። ሰራሕተኛታት መንግስታውያን ትካላት ካናዳ ብዓይነቱ ናይ ፈለማ ምዃኑ ዝተሓበረ ስራሕ ናይ ምቁራጽ ኣድማ ጀሚሮም። ዝርዝር ዜና። ንጹርን ቅኑዕን ስርዓተ ሓበሬታ ብትግባረ ዝውጠኑ መደባት ልምዓት ቀንዲ መወከሲ ሰነድ ስለ ዝኾነ፣ ኣብ ዝተፈላለዩ ከባቢታት ሃገርና ልዑል ኣድህቦ ተዋሂቡ ዝስራሓሉ ዘሎ እዩ። ኣብ ዞባ ደቡብ ብዛዕባ ዝካየድ ዘሎ ንጥፈታት ብዝምልከት ወኪል ኤሪና ፊሊሞን ትካቦን ዘዳለዎ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ኣብ ዞባ ደቡብ ጽፉፍ ስታቲስቲካዊ ስርዓተ ሓበሬታ ንምውዳድ ይስራሕ ከም ዘሎ ዋና ዳይሬክተር ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታን ኣቶ ፍጹም ገረዝጊሄር ሓቢሩ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ፍጹም፣ ንጹርን ቅኑዕን ስርዓተ ሓበሬታ ካብ ትግባረ ዝውጠኑ መደባት ልምዓት ቀንዲ መወከሲ ሰነድ ስለ ዝኾነ፣ ኣገደስቲ ሓበሬታታት ንምእካብን ንምምስራሕን ዘኽእል ካብ ታሕቲ ዝብገስ ኣገባብ ኣሰራርሓ ተኣትዩ ከም ዘሎ ኣብሪሁ። ሓንቲ ዲጋ እንድሕር ደኣ ተሰሪሓ ንኽንደይ ህዝቢ ተገልግል ኣላ? እቲ ስታቲስቲካዊ ሓበሬታ። ነዛ ዲጋ እዚኣ ኣብ ትሕቲ ዲጋ ዘልምዑ ሓረስቶት ክንደይ እዮም? እዞም ሓረስቶት ኣብ ትሕቲ ዲጋ ዘለዉ ኸኣ ብኸመይ ደረጃታት እዮም ዝቖሙ? ክንደይ ዓያዪ ጉልበት ኣለዉ? ክንደይ ኣረጋውያን ኣለዉ? ክንደይ ዘኽታማት ኣለዉ? ክንደይ ስድራ ስዉኣት ኣለዉ? ኣብዚኣ ተጠቀምቲ ክኾኑ ዝኽእሉ ልክዕ በቲ ብዝሒ ህዝቢ፣ ካልእ ኣብ ጽርግያታት ዝርግሐ ኪሎሜተራት ዘለዉን ኣብኡ ዘለዉ ዓድታት ክጽገን ምስ ዝድለ፣ ኣየናይ ዓዲ ክንደይ ህዝቢ ከተውፍር ትኽእል፣ ተወሳኺ ኣብያተ ትምህርቲ ዝድለያ ምስ ዝኾና፣ ኣበየናይ ቦታታት ቤት ትምህርትታት ተድልያ፣ እዘን ቤት ትምህርትታት ምስ ተሰርሓ እንታይ እንታይ ኣገልግሎት ክህባ ክእላ፣ ኣብቲ ማሕበራዊ መዳይ ክኣቱ ከም ዝኽእል፣ ኣብ ካልእ ዝርግሓ ኣብያተ ትምህርቲ ዞባ ደቡብ ብደረጃ፣ ብህንጻ ደረጃ እንታይ ይመስል ኣሎ፣ ኣብ ህንጻ ዝሰርሓ፣ ኣብ ህንጻ ተገይሩለን ዘሎ ክንደየናይ ነቲ ዞባ ዓሚመንኦ ኣለዋ፣ ክንደይ መወከሲ ሆስፒታል ኣለዋና፣ ክንደይ ኮማዊ ሆስፒታል ኣለና፣ ክንደይ ማእከል ጥዕና መደበራት ኣለዋና፣ እዚኣተን ኣበይ ተዋፊረን ኣለዋ፣ ነዚአን ዝርግሓ ጥዕና ዝምልከት ድማ ኣብቲ ጂኦግራፊያዊ ስርዓተ ሓበሬታ ይኣቱ። ብጀካዚ ክንደይ ናይ ኤሌክትሪክ ጸዓታት ኣብ ገጠራት ዝርከብ ዘሎ ብኤሌክትሪክ ጸዓታት ዝርከባ ዓድታት ክንደይ ናይ ኤሌክትሪክ ይርከባ፣ ክንደይ ብሶላር ረኸባ፣ ካልእ ናይ ማይ ኣገልግሎት ኣብ ዞባ ብምሉኡ ናይ ማይ ኣገልግሎት ዝርግሓ ከመይ ይመስል ኣሎ፣ ብጸሓያዊ ሰዓት ዝሰርሓ፣ ብሃንድ ፓምፕ ዝሰርሓ፣ ዘይተሃደመ ዔላታት ዘሎ፣ እዚ ብምሉኡ ኣብቲ ጂኦግራፊያዊ ስርዓተ ሓበሬታ ተቐሚጡ እዩ ዝተርፍ ማለት እዩ። ዝስነድ ሓበሬታ እዋናዊ ንምግባሩ ኣብ ምምሕዳራት ከባቢ መዝገብ ዝተወልዱን ዝሞቱን፣ መዝገብ ዝተመርዓውን ዝተፋትሑን፣ ከምኡውን መዝገብ ዝኣተዉን ዝወፁን ነበርቲ ብምዝርጋሕ ይስራሕ ከም ዘሎ ዝሓበረ ኣቶ ፍጹም፣ ኣብዚ ኣርባዕተ ኣዋርሕ ናይ 2023 ልዕሊ 22,000 ካርድ ነባርነት ከም ዝተዓደለ ኣፍሊጡ። እዋናዊ ሓበሬታት መታን ንኽወሃብ ድማ ካብ ታሕቲ ዝተበገሰ፣ መብዛሕትኡ ግዜ ስታቲስቲካዊ ስርዓተ ጂኦግራፊያዊ ሓበሬታ ካብ ታሕቲ ናብ ላዕሊ ስለ ዝኸይድ፣ ንብዝሒ ህዝቢ ዝምልከት ኣገባብ ኣሰራርሓ ምምሕዳራት ከባቢ ከም ዘሕይሉ ብምግባር፣ ሰለስተ መዛግብቲ ናይ ስታቲስቲክስን ስርዓተ ሓበሬታ ተኣታትዩ ምምሕዳር ከባቢታት ክሰርሕሉ ከም ዝኽእሉ ጌርና ኣለና። ሰለስተ መዛግብቲ፣ መዝገብ ቁጽሪ ሓደ ንብላ፣ መዝገብ ናይ ዝተወለዱን ናይ ዝሞቱን ናይታ ምምሕዳር ከባቢ፣ መዝገብ ቁጽሪ ክልተ ንብላ፣ ናይ ዝኣተዉን ዝወጹን ናይዞም ምምሕዳር ከባቢ፣ ናይዞም ተፋትሑን ተመርዓውን፣ መዝገብ ቁጽሪ ሰለስተ ከዓ ናይ ዝኣተዉን ዝመጹን። እዛ ዳታቤዝ እዚኣ ብታሕቲ ክሳብ ምዕቡል ብቴክኖሎጂ ማዕቢሉ ብዳታቤዝ ንተኣሳሰር ኩላትና ብኔትወርክ፣ እዚ ማንዋል ዝኾነ ኣሰራርሓ ብምትእታው ካብ ታሕቲ ንላዕሊ ዝመጸና ስታቲስቲካዊ ሓበሬታ ምስ ዝመጽእ ወርሓዊ ጸብጻብ ይመጽእ። እቲ ወርሓዊ ጸብጻብ ዝመጸ ድማ ኣብ ዳታቤዝ ኣብቶም ስድራ ቤት ንእትዎ። ኣብዚ ዓመት እዚ ጥራይ ንነባርነት ዝምልከት ልዕሊ 22,000 ህዝቢ ኣገልግሎት ተዋሂቡ ብዞባ ደቡብ። እዚ እንታይ እዩ ዘረድኣካ? ንቕሓት ህዝቢ ኣብ ዝለዓለ ደረጃ በጺሑ ከም ዘሎ እዩ። ክብሪ መዝገብ ኣገዳሲ ዓለምለኻዊ ሰነድ ውልቃዊ ሓበሬታ ብምዃኑ፣ ነፍሲ ወከፍ ነባሪ እዚ ሰነድ እዚ ክህልዎ ኣብ ኩለን ንኡሳን ዞባታት ይስርሓሉ እኳ እንተሎ፣ ብሰንኪ ድሩት ኣፍልጦ ግና ትግባሪኡ ከምቲ ዝድለ ከም ዘይኮነ ሓቢሩ። ነፍሲ ወከፍ ንኡስ ዞባ ክብሪ መዝገብ ክትህብ ተፈቒድላ፣ ኣዋጅ ከኣ ስለ ዘፍቅዶ፣ ስለዚ ናይ ትውልዲ ምስክር ወረቐት፣ ናይ መርዓ ምስክር ወረቐት፣ ናይ ፍትሕ ምስክር ወረቐት፣ ናይ ሞት ምስክር ወረቐት ብምሉኡ ብኣጠቓላሊ ኣብ ንኡሳን ዞባታት ይካየድ። ኣብዚ ኣፍልጦ ህዝቢ ኣዝዩ ድሩት ስለ ዝኾነ፣ ነዚ ኣፍልጦ እዚ ንምዕባይ ኩሉ ግዜ ኣብ ዓመት ክልተ ግዜ ጎስጓስ ኣብ ንገብረሉ እዋን ነዚ ንሰርሓሉ ኣለና። ከም ዝድለ ግን እዚ ኣፍልጦ ናይ ክብሪ መዝገብ ዝበሃል ትሑት ስለ ዝኾነ፣ ኣብቲ ርሑቕ ገጠራት ኣብ ግምት ብዙሕ ኣይኣቱን እዩ። ብዘይካዚ፣ ኣብ ኣጠቓቕማ መጸውዒ ኣስማትን ፊደላትን ዝጸንሐ ሃጓፋት ንምምሕያሽ፣ ምእኩል ዝኾነ ኣብ ስርዓተ ሓበሬታ ዝሰፈረ ሃገራዊ ኣስማትን ኣገባብ ኣጸሓሕፍኡን ዝሓዘ ሰነድ ኣብ ስራሕ ውዒሉ ከም ዘሎ ገሊጹ። ናይ 36,000 ኣስማት ኣብ ዳታቤዝና ኣትዩ ኣሎ። እዚ ብዳታቤዝ ኣትዩ ዘሎ ስሩዕ ከመይ ጌርካ ክንበብ ከም ዝኽእል፣ ኣብ ኣጸሓሕፋ ብግእዝ ከመይ ጌርካ ከም ዝጸሓፍ፣ ብላቲን ከመይ ጌርካ ከም ዝጸሓፍ፣ ብእንግሊዝ ከመይ ጌርካ ከም ዝጸሓፍ። ስለዚ እዚ ድማ ምስ ናይ ሚግሬሽን ዘሎ ብምውሃድ ዝኾነ ይኹን ሰብ ሰርቲፊኬት ክወስድ ከሎ ኣብኡ ተመርኪሱ ክሰርሕ። እዚ ናይ ዲክሸነሪ ናይ ኣስማት ምትእትታው ጌርናዮ ዘለና ኣብ ዞባና ውሽጢ እዩ ተሰሪሕሉ ዘሎ። ሕጂ ኣብ ንኡሳን ዞባታት ዘርጊሕካ ሓደ ዓይነት ቋንቋን ሓደ ዓይነት ኣጸሓሕፋን ክግበር። ኣቶ ፍጹም ኣተሓሒዙ፣ ካብ ዓዲ ክሳብ ዞባ ዘሎ ናይ ሓበሬታ ምትእስሳር ጽፉፍ ክኸውን፣ ንኣመሓደርቲ ከባቢ ቀጻሊ ስልጠና፣ ንህዝቢ ድማ ኣስተምህሮታት ከም ዝካየድ ኣነጺሩ። ኣብ መወዳእታ፣ ካብ 15 ዓመት ንላዕሊ ዝኾነ ዜጋ ካርድ ነባርነት ክሕዝ፣ ምምሕዳራት ከባቢ ድማ ዕማማት ስታቲስቲካዊ ሓበሬታ ንምዕዋት ብዕቱብ ክነጥፋ ኣዘኻኺሩ። እታ ወሳኒትን መሰረታዊን ግን ካርድ ነባርነት ትበሃል ቋንቋ ኣገዳሲ ስለ ዝኾነት፣ ኩሉ ካብ 15 ዓመት ንዕድሚኡ መበገሲ ኣብ ናይ ስድራ ቤት ብምእታው፣ ቅድሚ ታሴራ ምውፅኡ ከዓ ስለ ዝገብር፣ ኣመሓደርቲ ከባቢታት ብኡ መጠን ድማ ንኡሳን ዞባታትና ሓበሬታ ወሃበን ኣሎ። እዚ ድማ ኣብ ዝለዓለ ደረጃ ከነብፅሖ ኣብ ቀፃሊ መደብ ኣለና። ክሳብ ሕጂ ኣብ ዞባ ደቡብ ንውጥን ከተማታት፣ ሕርሻዊ ከባቢታት፣ በረኽትን ዓሞቕትን ቦታታት፣ ዝርግሐ ትካላት ማሕበራዊ ኣገልግሎት፣ ትሕተ ቅርጺ ከዘንቲ ማይን ዝርግሐ ቀረብ ስርዓተ ማይን፣ ቱሪዝማውን ታሪኻውን ቦታታትን ካልእን ዘጠቓልል መወከሲ ካርታታትን ስታቲስቲካዊ ሓበሬታን ተዳልዩ ከም ዘሎ ዝፍለጥ እዩ። ናብ ካልእ ዜና ምስ ንሰግር፣ ምምሕዳር ዞባ ማእከል ዓቕሚ ኣባላቱን ትካላዊ ኣተሓሳስብኦምን ንምብራኽ ዘካየዶ ጻዕሪ ብዝለዓለ ከም ዝቕጽሎ ገሊጹ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ንኤሪና ኣብ ዝሃቦ ሓበሬታ፣ ካብ 2022 ክሳብ ቀዳማይ ርብዒ ናይ 2023 ብውሽጣዊ ዓቕምን ብምትሕብባር ምስ ካልኦት ኣካላትን ንኣስታት 1,000 ኣባላት ስልጠናታት ከም ተዋህበ ብምጥቃስ፣ እቲ በብደረጅኡ ዝውደብ ስልጠናታት ኣብ ጽፈትን ስሉጥነትን ዝወሃብ ኣገልግሎታት ኣገዳሲ ምዃኑ ኣብሪሁ። ብመሰረት ሓበሬታ ኣቶ ተኬ፣ ምምሕዳር ዞባ ማእከል ብውሽጣዊ ዓቕሙ ኣብ ምሕደራን መሪሕነትን፣ ምሕደራ ግዜን ግቡእ ኣወሃህባ ኣገልግሎትን፣ ከምኡ እውን ዕቃበን ኣተሓሕዛን መዝገብን ዘተኮረ ስልጠናታት ክህብ እንከሎ፣ ብምትሕብባር ሚኒስትሪ ፋይናንስን ማእከል ትካላዊ ብቕዓት ኤርትራን ድማ ኣብ ኣተሓሕዛ ንብረትን ገንዘብን ስልጠና ከም ዝወደበ ክፍለጥ ተኻኢሉ ኣሎ። እቲ ስልጠና ተገልጋሊ እቲ ዘድሊ ቅጥዕታት ምስ ዘማልእ ስሉጥ ኣገልግሎት ክረክብ ዓብዪ ኣስተዋጽኦ ከም ዘለዎ ዝሓበረ ኣቶ ተኪኤ፣ ኣባላት ሓላፍነታውያን ዕጉሳትን ክኾኑ፣ ከምኡ እውን ዝቐሰምዎ ፍልጠት ናብ መሳርሕቶም ናይ ምስግጋር ባህሊ ከማዕብሉ መኺሩ። ምምሕዳር ዞባ ማእከል ልዕሊ 5,000 ሰራሕተኛታት ኣለዎ። ኣብ ንኡስ ዞባ ኣፍዓበት ኣብ ትግባረ መደባት ልምዓትን ጥሙር መኸተን ዘተኮረ ዓበይቲ ዓዲ፣ መራሕቲ ሃይማኖት፣ ወከልቲ ህዝብን ተምሃሮን ዝተሳትፎ ርክባት ተኻይዱ። ኣብቲ ኣኼባታት ተሓንጺጹ ዘሎ መደባት ልምዓት ንምዕዋት ተራን ኣበርክቶን ናይ ኩሉ ኣካል ሕብረተሰብ ብሓፈሻ፣ ናይ ክኢላዊ ዓቕሚ መንእሰያት ድማ ብፍላይ ወሳኒ ከም ዝኾነ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መግለጺ፣ ሕጽረት ቀረብ ጽሩይ ዝስተ ማይ ከተማ ኣፍዓበትን ካልኦት ምምሕዳራት ከባብን ንምቅላል፣ ከምኡ እውን ጽርግያ ባጽዕ ኣፍዓበት ንምጽጋን ይስራሕ ከም ዘሎ ብምብራህ፣ ንተሳታፍነት ህዝብን ሰራዊትን ሞጊሱ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ ጃብር ድማ፣ ብክብርታት ሕብረተሰብ ዝተመልመለን ፍልጠት ዝዓጠቐን መንእሰይ ወለዶ፣ ኣብ ርእሲ እቲ ኣብ መደባት ልምዓት ጥሙር መኸተን ዝገብሮ ኣበርክቶ፣ ካብ ኣሉታዊ ጽልዋታት ዓውለማ ነጻ ብምዃን፣ ንምዕባሊኡ ኣብ ዝደፍእ ኣካዳምያውን ሞያውን ትምህርቲ ክጸቅጥ ኣዘኻኺሩ። ኣብ መወዳእታ ተሳተፍቲ እቶታውነት ንምዕባይ ኣብ ምዕቃብ ሓመድን ማይን ዝካየድ ንጥፈታት ብዝሓየለ ኣወዳድባ ክድፋኣሉ፣ ከምኡ እውን ክብሪ ዋጋታት ሃለኽቲ መግትኢ ክግበረሉ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ሰንዓፈ ኣብ ምምሕዳር ከባቢ መዝባ ዝጥርነፋ ዓድታት ፊያሻ፣ ሕንጥትሎ፣ በራቒትን ዓደጣልን ሰፊሕ ወፈራታት ምዕቃብ ማይን ሓመድን ይካየድ ኣለዋ። እዚ ካብ መጀመርያ ወርሒ መጋቢት መዓልታዊ 300 ጉልበት ሰብ እናተሳተፎ ዝዕመም ዘሎ መደብ ምፍዋስ ማይ ኩዖታት ከምኡ እውን ምስራሕ ከትርታትን ዛላታትን ከም ዘጠቓልል ኣመሓዳሪ ምምሕዳር ከባቢ ኣቶ ነጋሲ ገብረየሱስ ሓቢሩ። ኣባል ቤት ጽሕፈት ሕርሻ ንኡስ ዞባ ሰንዓፈ መንእሰይ ብርሃነ ኣሰፋው ብወገኑ፣ እቲ ዝሰላሰል ዘሎ ወፈራ ትሕተ ባይታዊ ማይ ኣብ ምህብታም ዝህልዎ ተራ ብቐሊል ከም ዘይጥመት ብምሕባር፣ ነበርቲ ንዘርእይዎ ዘለዉ ልዑል ናይ ስራሕ መንፈስ ሞጊሱ። መሬትና ብፍግረ መሬት ተባሕጒጉ ከይዓርቕን ጸጋታት ማይ ንምስሳን ጻዕርና ቀጻሊ እዩ ዝበሉ ተሳተፍቲ ብወገኖም፣ ብቐጻሊ ክሰርሕሉ ዘለዎም ድልውነት ኣረጋጊጾም። ምምሕዳር ከባቢ መዝባ ካብ ከተማ ሰንዓፈ ንሸነኽ ደቡብ 15 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ህዝቢ ምስ በዓል መዚ ኣግራብን እንስሳ ዘገዳምን ብውህደት ክሰርሕ ጻውዒት ቀሪቡ። ሓላፊ ቤት ጽሕፈት በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ማሕሙድ ዑመር ምስ ነበርቲ ምምሕዳር ከባቢ ደናንሎ፣ ማልካን ኣይሮማለን ኣብ ዝገብሮ ርክብ፣ ኣብ ወሰናስን ሩባ ሓዳስ ዝረአ ዘሎ ምቑራጽ ኣግራብን ንጥፈታት ምፍሓምን ደው ንኽብል ተራኮም ክዓዝዝ ኣተሓሳሲቡ። ኣቶ ማሕሙድ ኣብ መግለጺኡ፣ ካብ 2019 ኣብ ዓድታት ደናንሎ፣ ድንጉለ፣ ጊርጋሮ፣ ኡምለን ዑመር ቃቢረን ዝተተኽለ ኣግራብን ኣብ ከባቢ ጊርጋሮ ዘሎ ዓዳዊ ሕዛእትን ምስሳኑ መርኣያ ንቕሓት ሕብረተሰብ ምዃኑ ብምጥቃስ፣ ሓሓሊፉ ዝረአ ዘሎ ምብራስ እውን ብንቕሓት ክግታእ ከም ዝከኣል ኣገንዚቡ። ሓላፊ ልምዓት ቡቕሊ ኣቶ ኣስመሮም ሽመንዲ ብግዲኡ፣ ካብ 2019 ክሳብ 2022 ኣብቲ ከባቢ ካብ ዝተተኽለ ኣስታት 85,000 ፈልስታት መበቆላዊ ኣግራብ እቲ 80 ሚእታዊት ከም ዝጸደቐ ብምጥቃስ፣ ኣብ ቀረባ መጻኢ ተመሳሳሊ መደብ ንምክያድ ውጥን ስለ ዘሎ፣ ህዝቢ ኣብ ንጥፈታት ምዕቃብ ማይን ሓመድን ክደፍእ ኣዘኻኺሩ። ኤሪና ዝተወከሰቶም ኣመሓደርቲ ከባቢ ኣብ ዝሃብዎ ርእይቶ፣ ብዝተፈላለየ ምኽንያታት ዝበረሰ ኣግራብ ምትካእ ብሓፈሻ፣ መበቆላውያን ኣግራብ ካብ ሓደጋ ምጽናት ምክልኻል ድማ ብፍላይ ይጽናሓለይ ዘይበሃሎ ዕማም ስለ ዝኾነ፣ ነፍሲ ወከፍ ዓዲ ሓለዋ መዲባ ትሰርሓሉ ከም ዘላ ብምግላጽ፣ ጥሪት ኣብ ሕዛእቲ ንዘእትዉ ኣራሚ ስጉምቲ ክውሰደሎም ተላብዮም። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜና መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ከተማ ሰንዓ የመን ብዘጋጠመ ሓደጋ ጽቕጥቅጥ ብውሕዱ 78 ሰባት ከም ዝሞቱ ማዕከናት ዜና ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ኣቃሊሐን። በቲ ትማሊ 19 ሚያዝያ ዘጋጠመ ሓደጋ ልዕሊ 100 ኣካላዊ መጉዳእቲ ከም ዝወረዶም ዝጠቐሱ ሰብ መዚ ከተማ ሰንዓ ቁጽሪ ምዉታት ክውስኽ ከም ዝኽእል ኣሚቶም። እቲ ሓደጋ ሰብ ጸጋ ብምኽንያት ጾመ ረመዳን ስኡናት ዜጋታት ዝገብርዎ ሓገዝ ንምቕባል ብዝተፈጥረ ጽቕጥቅጥ ከም ዘጋጠመ ተገሊጹ። ጠንቂ እቲ ሓደጋ ንምንጻር መርመራታት ተበጊሱ ከም ዘሎ እውን ተሓቢሩ። ኣሜሪካ 325 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ንዩክሬን ከም እትገብር ቤት ጽሕፈት ምክልኻል ኣሜሪካ ብ19 ሚያዝያ ኣፍሊጡ። እቲ ደገፍ ናይ ከቢድ ብረትን ጸረ ታንክን ተተኮስቲ ከም ዘጠቓልል ፔንታጎን ሓቢሩ ኣሎ። እዚ ሓድሽ ወተሃደራዊ ደገፍ ዓቕሚ ምክልኻል ኣየር ዩክሬን ንምትርናዕ ዝዓለመ ምዃኑ እቲ ቤት ጽሕፈት ክገልጽ እንከሎ፣ ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ ድማ ከዕንዎ ምዃኑ እዩ ኣጠንቂቑ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ንዩክሬን ዝገብሮ ወተሃደራዊ ደገፍ ብመጠንን ዓይነትን ወሲኹ እኳ እንተሎ፣ ኣብ ባይታ ዘምጽኦ ምቕያር ሚዛን ሓይሊ ከም ዘየለ እዩ ዝግለጽ። ሃገራት ምዕራብ ንዩክሬን ወተሃደራዊ ደገፍ ካብ ምግባር ናብ ናይ ዘተ መድረኽ ክትመጽእ ክደፋፍኣ ከም ዝግባእ እዩ መንግስቲ ሩስያ ብተደጋጋሚ ክጽውዕ ጸኒሑ። ሰራሕተኛታት ዝተፈላለያ መንግስታውያን ትካላት ካናዳ ወሰኽ ደሞዝን ዝተመሓየሸ ናይ ስራሕ ሃዋሁ ክግበር ዘቕረቦ ጠለብ ተቐባልነት ስለ ዘይረኽበ፣ ካብ ትማሊ 19 ሚያዝያ ጀሚሮም ስራሕ ናይ ምቁራጽ ኣድማ የካይዱ ኣለዉ። እቲ ልዕሊ 155,000 ሰራሕተኛታት ዝሳትፎ ዘለዉ ኣድማ ብዓይነቱ ናይ ፈለማ ምዃኑ ኣብ ልዕሊ መንግስቲ ቀዳማይ ሚኒስተር ጃስቲን ትሬዱ ጸቕጢ ፈጢሩ ከም ዘሎን ተገሊጹ። በቲ ስጉምቲ ንጥፈታት ምእካብ ግብሪ መንግስቲ፣ ምሕደራ ሰደድ ሕርሻዊ ፍርያት፣ ኣገልግሎት ወደባት ምድርን ባሕርን ዝርከቦ ኣብ ቁጠባ ካናዳ ወሰንቲ ዝኾነ ጽላታት ብኣሉታ ተጸልዩ ከም ዘሎ ተሓቢሩ። እቶም ሰራሕተኛታት ኣብ ዝመጽእ 3 ዓመታት ክሳብ 30 ሚእታዊት ወሰኽ ደሞዝ ክግበር እዮም ዝጠልቡ ዘለዉ። ኣብ ካናዳ ልዕሊ 8 ሚእታዊት ዝበጽሕ ናህሪ ቁጠባዊ ዝቕባብን ዋጋ መሰረታዊ ጠለባትን ኣብ ልዕሊ ዜጋታት እታ ሃገር ከቢድ ማሕበረ ቁጠባዊ ጸቕጢ ምፍጣሩ ዝሕበር እዩ። እስራኤል ኣብ ልዕሊ ሃገሩ ወታደራዊ ስጉምቲ ምስ እትወስድ ንከተማታት ቴል ኣቪቭን ሃይፋን ዘዕኑ መልሰ ግብሪ ከም ዝወሃቦ ፕሬዚደንት ኢራን ኢብራሂም ራኢሲ ኣጠንቂቑ። ፕሬዚደንት ራኢሲ ብ18 ሚያዝያ ኣብ ዝተገብረ ዓመታዊ ጽምብል ሰራዊት እታ ሃገር ኣብ ዘስምዖ መደረ እዩ ነዚ ገሊጹ። ፕሬዚደንት ኢራን ነዚ መጠንቀቕታ እዚ ዝህብ ዘሎ ሚኒስተር ምክልኻል እስራኤል ዮኣቭ ጋላንት ኢራን ኒክለሳዊ ኣጽዋር ክትውንን ዘሎ ተኽእሎታት ንምዕንቃጽ ሃገሩ ኩሉ ኣማራጺታት ከም ትጥቀም ድሕሪ ምግላጹ እዩ። ኣብዚ እዋን እዚ ኢራን ካብ 50 ንዘይውሕዳ ሃገራት ሰብ ኣልቦ ነፈርቲ ዘመናውን ሚሳይላት ንምሻጥ ኣብ ዝርርብ ከም ትርከብ ድማ ፕሬዚደንት ራኢሲ ኣብ መደርኡ ኣነጺሩ። እስራኤል ነቲ ኣብ 2015 ኣብ መንጎ ኢራንን ሓያላት ሃገራትን ዝተበጽሐ ስምምዕ ኒክለሳዊ መደባት ኣትሪራ ክትቃወሞ ምጽንሓ ይፍለጥ። ዜና ንምዝዛም ኣርእስታት ዜና ክደግመልኩም። ኣብ ዞባ ደቡብ ጽፉፍ ስታትስቲካዊ ስርዓተ ሓበሬታ ንምውዳድ ይስራሕ ኣሎ። ምምሕዳር ዞባ ማእከል ዓቕሚ ኣባላቱን ትካላዊ ኣተሓሳስብኦምን ንምብራኽ ዘካየዶ ጻዕሪ ብዝለዓለ ከም ዝቕጽሎ ገሊጹ። ኣብ ኣፍዓበት ኣብ ትግባረ መደባት ልምዓትን ጥሙር መኸተን ተዘትዩ። ኣብ ዜናታት ወጻኢ፣ ኣብ የመን ብሓደጋ ጽቕጥቅጥ ብውሕዱ 78 ሰባት መይቶም። ኣሜሪካ 325 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ንዩክሬን ከም እትህብ ኣፍሊጣ። ሰራሕተኛታት መንግስታውያን ትካላት ካናዳ ብዓይነቱ ናይ ፈለማ ምዃኑ ዝተሓበረ ስራሕ ናይ ምቁራጽ ኣድማ ጀሚሮም። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ዝቐርብ እዩ። መሳርሕተይ ናትናኤል ዘሚካኤል ድማ ብኸምዚ ዝስዕብ ናባኹም ከቕርቦ እዩ። ብወገነይ ግን ሰላም።